أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስከላትኩም ይኹን ስድራ እግዚአብሔር አምላክ ከመይ ኣለኹም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብጸጋን ብጥዕናን ዓቂቡ ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘላለም ንዕይ ይኹኖ። ከምኡውን ነሳረረት ኣሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብዛሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዛሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዕኦም ይኹኖም ኣሜን። ኣርምሞ ሃበኒ መንፈሳዊ ግጥሚ መብርሃን ኣንደበት ግደኒ ትምሕትም መልሓሰይ ክገትእ ፈላጥ ተመሲለ ሰባት ካብ ዘጥፍእ ስቕ ኣኽእለኒ ብትዕቤት ከይጠፍእ ሸልመኒ ኣርምሞ እናባኻ ዘመጽእ ሸልመኒ ኣርምሞ እናባኻ ዘመጽእ ቆልፋ መልሓሰይ ስቕታ ግዘመኒ ሰማዒ ክኸውን ዓቕሊ ዓድለኒ ዝገረመይ ግረሞ ልሳነይ ሕተሞ ስቕ ኣኽእለኒ ግዘመኒ ኣርምሞ ስቕ ኣኽእለኒወ ግዘመኒ ኣርምሞ ትምሕትም መልሓሰይ ቆልፋ ጸጋ ትዕግዝትኻ ኣብ ኣፈይ ወጥፋ መስትያት ክኾነኒ ርስሓት ይተንከፋ ዘገርም እናበልኩ ክዕርፋ ምድረ ተስፋ ዘገርም እናበልኩ ክዕርፋ ምድረ ተስፋ ፍቕሪ ዘይብለይ ድርሳንካ ተደገምኩ ፈላጥከ ይመስለኒ ሊቅነት ዘበልኩ ስበሮ ትዕቢተይ ሓጥእየ ዝመትኩ ሸልመኒ ኣርምሞ ልበይ ተነጻህኩ ሸልመኒ ኣርምሞ ልበይ ተነጻህኩ ጥዑም ቃላት መመሪጸ ልቢ ሰብ ተሰረቕኩ ልውህኑ ርየ ብብድዐ ንልቡ እንታኣውሰልኩ ንዘይፍጽሞ ነገር ጀሚረ ብባዶን ተተስፈኹ እንታይ ይዓብስ ቅንዕና ዘይብሉ ኮንቲ እዩ ኩሉ ስለዚ ትሕትና ዓድለኒ ብሕቡእ ዘስተውዕለሉ ስለዚ ትሕትና ዓድለኒ ብሕቡእ ዘስተውዕለሉ ኣርምሞ ዝተሓወሶ ቅንዕና መስደምም ተስፋ ሰማይ ዝመልኦ ንዓለም ዝጠልም ንጽልኢ ወጊዱ ንፍቕሪ ዝደሊ ዝሓልም ካብቲ ዘይትፈትዎ ቅንኢ ንወዲ ሰብ ዘጸልም ዓድለኒ ጎይታይ ጸጋኻ በኣኻ ዝልምልም ዓድለኒ ጎይታይ በኣኻ ጸጋኻ በኣኻ ዝልምልም ንዘይፈልጣ ጽባሕ ካብ ዝብል ሃረምረም ንሓወይ ንዒቐ ብዘይከውን መራሉ ዝቐስም ኣርምሞ ሃበኒ ብስቕታ ንኹሉ ክዓምም ብህድኣትካ እምብረኒ ጎይታ መድኃኔዓለም ኣርምሞ ሃበኒ ብስቕታ ንኹሉ ዝዓምም ብህድኣትካ እምብረኒ ጎይታ መድኃኔዓለም ኣሜን። ኣርምሞ ሃበኒ መንፈሳዊ ግጥሚ ኣሜን። ዝወደቐ ዝነጠበ ብኣፈ ቅዱሳን ትጓል መላእክት ይተሃረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ለይኩን